ሓምለ 2024 ኤርትራዊት መዓልቲ ኮይና ክትዝከር እያ። ኣቦይ ንዓይ ማለት ኩሉ ነገር እዩ። ማለት ከምዚ ቀዳምነት ሂሮ ዝበሃል ኣብ ህይወትካ ስኒ ንዓይ ኣቦይ። ማለት ናይ መድረኽ ዓወት ከመዝግብ ኢለ ክኣቱ በዓል ሙሉእ ተስፋ እየ ማለት እዩ። እሱ እዩ ናተይ ሕልሚ። You make fucking history. You know it for Africa and for Intermarché. እንታይ እሞ ማለትሲ ደጋጊምካ የቐንየለይ ኢኻ ትብል፣ ዝረኣኸኒ ኣምላኽ ኢኻ ትብል። በቃ ብጣዕሚ ኣይትገልጾን ኢኻ። ሕጂ ግን ናይ ብሓቂ ድዩ ናተይ ድዩ ኢኻ ትብል። በቃ ይገርመካ ግን። Tour de France for Eritrea. What a fantastic win. ጎበዝ ጅግና ንፉዕ ወዲ ንፉዓት ስለ ዝኾነ ኩሉ ሰብ ናተይ እያ ተዝኸውን ይብሎ ኣሎ ኢሎሞ። Girmay! Biniam Girmay wins his first ever stage. ኩሉ ግዜ ብእንዳቦ ስለ ዝጽዋዕ ናይ ሓበሻ ነገር ኣበይ እዩ ወዲ መን እዩ ኢለ ክሓቶ። ቀዳማ ቢንያም ወዲ ኣከለጉዛይ እዩ። ኣቦኡ ትግራዋይ፣ ኣብ ገጀረት ዝዓበየ ትግራዋይ፣ ኣዲኡ ከዓ ኤርትራዊት እያ። ብምርጭኡ ትግራዋይ ክኸውን ይኽእል እዩ፣ ኤርትራዊ ከዓ ክኸውን ይኽእል እዩ። ኣብዚ ኣብ መቐለ ከይተረፈ እዩ ታሕጓስ ነይሩ። ሽግርና ጥራሕ ድና ደኣ ንገላለጽ ንሕና ኩሉ ግዜ። ጸጊምዎም እያ፣ ኣብ ኲናት ኣለዉ፣ ተወቒዖም እያ ካብ ዝብል ኣይንወጽእን ዲና። ሓጎስና ምግላጽ ምልማድና ጽቡቕ እዩ። ናይ መለይ ባንዴራ ንቢኒ ክህብዎ ፈቲኖም፣ ቢኒ ኣይተቐበላን። ኣቦይ ብ200,000 ብስክሌታ ንኽገዝአለይ፣ ምናልባት እውን እቲ ዘድንቖን ኣዝዩ ንዓይ ሮል ሞዴለይን መርኣያይን ዝኾነ ሰብ እዩ። ምኽንያቱ ስርሑ ገዲፉ፣ ንሱ ጥራሕ ኣይኮነን፣ ምሳይ እዩ ትሬኒንግ ዝገብር። ነቦይ ኣዝየ እየ ዘድንቖ። ምስ ሰበይተይን ምስ ኣቦይን ብሓንሳብ ማዕረ ማዕረ ሲሙልታኒየስሊ እየ ስልኪ ዝድውል ድሕሪ ዓወተይ። ቢንያም ግርማይ ተቐዳዳሚ ብሽክሌታ ለምቅነ ዘምጽኦ ዓወት ንኹሉ ሰብ ፍስሕ ሕጉስ ክብል ገይርዎ ኣሎ። የዒስ ኣንበሳ ጅግና ወዲ ጀጋኑ ንፉዕ መርኣያ እዚ መንእሰይ ክቡር ሰብ ስለ ዝኾንካ ብጣዕሚ ብጣዕሚ እንዲ ኣነ እኳ ዘድንቐካ። ቅድሚ ሕጂ ኣብ ዝነበረኒ ኢንትሮ ንስኻ ነይርካ ኢኻ ማለት እዩ። ሕጂ እውን ብተመሳሳሊ ናይ ሎማዓንቲ ቪድዮይ ኣካል ገይረ ሒዘዮ መፅየ ኣለኹ። ኩልኹም ብዛዕባ ቢንያም እንታይ ተባህለ እንታይ ከተወግዐ ጨጨም ክትብሉ ኢኹም ምሳይ። ንእግረ መንገድኹም ተሓጎሱ፣ ሰለብሬሽን እንዳገበርኩም እዩ። እዚ ዘሕዝን ነገር ኣይኮነን። ኩሉ ግዜ ኢና ክንሓዝን። ኮሜንት ከኣ እባ ጸሓፉለይ ኢኹም፣ ምኽንያቱ ሓደሽቲ ኢኹም ነዚ ቻነል እዚ ኢለ እየ ዝግምት። ዮው ንቐጽል። ዝገርም እዩ። ንኺድ እስከ። ኣቦይ ንዓይ ማለት ኩሉ ነገር እዩ። ማለት ከምዚ ቀዳምነት ሂሮ ዝበሃል ኣብ ህይወትካ ስኒ ንዓይ ኣቦይ እዩ። ብኹሉ መንገዲ ማለት እዩ። ስለዚ እንድዒ ናይ ፋዘር ገሊፀ ክውድኦ ይክእልኒ። ብሓፈሻ ናይ ኩሎም ማለት ናይ ኣቦይ፣ ናይ ኣደይ፣ ናይ ኩሎም ገዛና። ተዘራሪብና ኢና ከም ዝበልካዮ፣ ኣይሓሰብኩን ዋላ ኣነ። ደሓን እዚኣ ናይ 100,000 ትኣኽለኒ እያ ብል እዩ። ኖ፣ ኖ፣ ክትገብር ኣለካ፣ ጸገም የብሉን፣ ደይተርፍ ኩሉ። ብድብል ማለት እንድዒ መግለጺ የብለይን። ኩሉ ነገር ስኒ፣ ኣበይ ዋላ ኣብዚ ሕጂ ዘለዎ ግዜ ስኒ፣ ኩሉ ነገር ኣይግብኦን እዩ ከማን ፋዘር ስኒ ካብኡ ንላዕሊ እዩ ዝግብኦ። 250,000 ኣብቲ ግዜ ስታ ዘላ ትበሃል ሳይክል እየ ገዚአ። እታ ዝበለጸት። እታ ዝበለጸት። እሞ ኸዓ ከም ዝበልካዮ ስድራ ኣለዉ፣ ቆልዑት ኣለዉ፣ ኣሕዋት፣ ፕላስ ማሽን፣ ንዕኡ እውን ስርሑ ስኒ ነብር ትኾንካ ስራሕካ ክህልወካ ኣለዎ። ካብኡ ገዲፉ። እንሆ ኸዓ ከም ፍረ እቲ ጽቡቕ ምሕሳቦም ጽቡቕ ረኺቦም፣ ጽቡቕ ውላድ፣ ኩሉ ግዜ ሽሞም ብዓወት እምበር ብሕማቕ ክለዓሉ ዘይገብር። ከምዚ እዩ ሓደ ውላድ። መርገም ወላዲ እንትበሃል እንተሎ ምርቓ ወላዲ እውን ብተመሳሳሊ እዩ። መርገም ወላዲ ሓያል እዩ፣ ከቢድ እዩ እንተኢልና፣ ምርቓ ወላዲ፣ ሓልዮት ወላዲ ኣብ ጥቓኻ እንድሕር ኮይኑ ክንደየናይ ዝኣክል ናብ ርሑቕ ንኽትስጉም ዝገብርን እቲ ትብዓት ከኣ ሒዝካዮ ክትከይድን መርኣያ ብዙሓት መንእሰያት ኤርትራውያን እዩ ማለት እዩ ቢንያም ግርማይ። ኖት ኦንሊ ብዙሓት መንእሰያት ኤርትራ፣ መንእሰያት ትግራይ፣ መንእሰያት ኣፍሪካ፣ ሓደ ጸሊም ሲ ክንደየናይ ዝኣክል ዓወት፣ ክንደየናይ ዝኣክል ብቕዓት ኣብ ውሽጡ ክህልዎ ይኽእል። ኪንዮ ጻዕዳ ጽቡቕ ዝበሃል ውጽኢት ዘምጽእ ዝኾነ ይኹን ሓይሊ የለን ኢሉ ንዝኣምን ድዋዕዋዕ ኣቢሉ ማለት እዩ። ሰልፍ ኮንፊደንስ ናይ ብዙሓት ደቂ ተባዕትዮ ቢልድ ዝገበረን ኣብ ዝተፈላለየ ዓውድታትን ዘፈራት ስራሕን እንድሕር ደኣ ተዋፊርና ከኣ ብኸምዚ ዓይነት ዕዉታት ክንከውን መተባብዒ ሓደ ሮል ሞዴል ናይ መንእሰያትና ቢንያም ግርማይ እዩ። ከም ዝገብር ወላዲ ስኒ ውሑድ እዩ። እንድዒ ናይ ፋዘር ናይ ጽቡቕ ኮና ትስዕቡ። ሓላፍነት ደሰክመካ ብጣዕሚ ከቢድ እዩ ማለት እዩ። ዋላ ኣነ ስኒ ኩሉ ግዜ ስኒ ምግዝኡ ጥራይ ከይኣክል ስኒ ትሬን ምሳኻ ከይድ፣ ውድድር ምሳኻ ኣሎ 24 ሰዓት። ናይ በረኻ ክኸውን ከሎ ማኪና ገይሩ ምሳኻ ከይድ። ውድድር ምስ ተዓወትካ ትድውል ቀልጢፍካ ዶ ናብ መን ትድውል? ናብ ኣደ ትድውል ቀልጢፍካ? ውድድር ምስ ተዓወትኩ ናብ መን እየ ዝድውል ቀዲመ? እወ፣ ብሓፈሻ ኣብ ኩሉ ማለት እዩ። ዳርጋ ምሸት ምሸት ብሓንሳብ ቴሌፎን ኣለና፣ እንዳወድና ዳይ ንገብር። ኣብ ኩሉ ናተይ ሓጎስን ሓዘንን ግን ቀዳመይት፣ ንፋዘርን ንሰበይተይን ብሓንሳብ ማለት እዩ። ካብ ቢንያም ግርማይ ዝኣመሰሉ መንእሰያት እንታይ ክንጽበ ኣለና እንተ ኢልኩም፣ ሓደ ምኽሪ ወላዲየ ሰሚዐ፣ ቀጺለ ወላዲየ ኣኽቢረ፣ ሳልሳይ ባህሊ ወላዲየ ኣኽቢረ። ርኢኹሞ፣ ተዓወተ፣ ምስ ዓወቱ፣ ምስ ግርማ ሞገሱ፣ ምስቲ ባህሊ ወለዱ፣ ከምቲ ንሳቶም ዝገብርዎ ኣይኮነን ዝገብር። ዘይንሱ ንኽመስል ኣይኮነን ዝጽዕር። በታ ወለዱ መሲሎም ጽዒሮም ጠንኪሮም ዝገበርዋ ነገር ዓወት ንኸምጽእ ጥራሕ ፋሕጠርጠር ይብል ማለት እዩ። ዓወት ከኣ ምስ ተዓወተ ግደፍዎ እሞ ንናይ ልቡንኡ ሓጎስ ንብዙሓት ሰባትሲ ናብ ሓደ ቦታ ኣኪቡና። ስለ ዝተሓጎሰ፣ ጽቡቕ ስለ ዝሰርሐ። ሕማቕ ተዝኸውን ነይሩ እኮ ማንም ግልጽ ኢሉ ኣይምርኣዮን ነይሩ። ሕጂ ግን ጎበዝ፣ ጅግና፣ ንፉዕ ወዲ ንፉዓት ስለ ዝኾነ ኩሉ ሰብ ናተያ ተዝኸውን ይብሎ ኣሎ ኢሎሞ። ሽም ይመርሕ ጠዋፍ የብርህ ድዮም ዝብሉ ወለዲ? ልክዕ እቲ ዝሓሰቦ ዝተግበረ ሰብ እዩ ኢልናኩም። ክሳተፍ ክኸውን እየ፣ ግን ንኽሳተፍ ጥራይ ኣይኮንኩን ኣነ ንኽሳተፍ ድደሊ። ብልክዕ እውን ኣብዚ ሕጂ ደለኽዎ ዕድመ ድሕሪ ዓመት 2 ዓመት ክሳተፍ እኽእል እየ። ተሳቲፍካ ናይ ዝወጻኻ ግን ትርጉም ደለዎ ይመስለኒ። ማለት ዘለካ ኩሉ ናትካ ዓቕሚ ኣደልዲልካ ክሳተፍ ደይኮነስ ክትዕወት ክትኣቱ ዝበለጸ ኮይኑ ይስምዓኒ። ኣነ እውን ብናተይ ከምኡ ሒዘዮ ኣለኹ። ድሕሪ 2 ዓመት ድሕሪ 3 ዓመት እውን ማለት ናይ መድረኽ ዓወት ከመዝግብ ኢለ ክኣቱ በዓል ሙሉእ ተስፋ እየ ማለት እዩ። እሱ እዩ እውን ናተይ ሕልሚ ኣብ ልዕሊ ሳይክል ኣብ ዘለኹ ማለት እዩ። You make fucking history. You know it for Africa and for Intermarché. You know it, Bini. We're so proud of you. So strong. So strong. You make history፣ ታሪኽ ሰሪሕኻ ኢልዎ። ታሪኽ ሰሪሕኻ፣ በቃ ቅድሚ ሕጂ ተራእዩ ዘይፈልጥ ታሪኽ ኢኻ ሰሪሕኻ ኢልዎ። እቲ ኣብቲ ኢንተርማርሼ ዝበሃል ዘሎ ከይዱ ተወዳዲሩ ስዒሩ ኣብቲ ናይ ፈረንሳ ክለብ ማለት እዩ። ርኢኹም ኢኹም ብዙሕ ግዘ ከምዚ ዓይኒ ጠባን ይግለሃሉ ሲ ብዙሕ ግዘ ወዲቑ እያ ገለ እያ እንትበሃል ተሎ። ኣነ እኮ ሓቂ ምዝራብ ሕስድና ኣመለይ ኣይኮነን። ነቶም ሕስድና ኣመሎም ዝኾነ ምናልባት እምበር ኣነ ከምዚ ዓይነት ዕዉት መንእሰይ መርኣያይ ደኣ ገብሮ ማለት ኣብቲ ኣነ ሳይክሊስት ክኸውን ሎማዓንቲ በርደግ ኣይብልን እንዴ ክእለት ዘየላ እንድያ፣ ግን በቲ ዘለኽዎ ስራሕ ሲ በቲ መዳይ ናተይ ሲ ክዕወት ጠንካራ ክኸውን ኣነ እውን መርኣያ ዝገብሮም ሰባት ኣለዉ። እንሆ እንደኳ ከማይ ዝኣመሰለ ንዓይ ዝመስል ሓወይ ጎረቤተይ ወዲ ቀረባ መቕረበይሲ ከምዚ ዓይነት ታሪኽ ፈጢሩ የለስ ይሪኦ ማለት ሕጉሳት ከም ትኾኑ ተስፋ ገብር። በዚ ዘይተሓጎስኩም እንተሊኹም እኳ ምንም ካብ ሰይጣን ፈልየ ይርእየኩም። ዝገርም እዩ። ንኺድ እስከ። እንታይ እሞ ማለት ሲ ደጋጊምካ የቐንየለይ ኢኻ ትብል፣ ዝረኣኸኒ ኣምላኽ ኢኻ ትብል። በቃ ብጣዕሚ ኣይትገልጾን ኢኻ። ሕጂ ግን ናይ ብሓቂ ድዩ ናተይ ድዩ ኢኻ ትብል። በቃ ይገርመካ ግን ዜርካ ዜርካ ዝህብን ዝኸልን ሓደ ኣምላኽ እዩ። የቐንየለይ ተመስገን እየ ድብል። ብቅድም ቅድም እንታይ ትፈርሕ ኣብ ሳይክል ቁሩብ ኣፍልጦ ተለካ ከዓ ሽግር እዩ። በቃ ሓደጋ ብሰላም ጀሚሩ ብሰላም ድሕሪኡ ከዓ ዓወት ትምን። እንኳዕ ሓጎሰና ንኩላህና፣ ጽቡቕ ስምዓና። እዚ ዓወት ከዓ ብሰላም ጀሚሩ ብሰላም ወዳልና። ኩሉ ሰብ እዩ እንኳዕ ሓጎሰካ እንኳዕ ሓጎሰካ ክብለካ። ሕጂ እሞ በስ ናይ ኩላህና እዩ። ንዓኹም እምበር እንኳዕ ሓጎሰኩም ንህዝቢ ኦሮሞ ወዲ እየ ኣነ ሕጂ። እቶም ንኣሹ ከምኡ ይኹኑ ብዝኾነ ይኹን ወደይ ደቀይ ገለ ከይኮኑ ኩሎም ተፃወትቲ ከምኡ ክኾኑ ብደረጃ ሃገር። ናብቲ ዓወት ሒዘኩም ክኸይድ እየ። እታ ፊኒሽንግ ላይን ኣብታ መወዳእታ መስመር ዝነበረት ፍልይቲ ታሪኽ ኢና ክንሪኣ ማለት እዩ። ተመሊሳ እያ ትሐጉሰካ ኩሉ ግዜ። እቲ ፊኒሽንግ ንባዕሉ ፍልይ ዝበለ ስለ ዝኾነ ሳልዩት ክቡር ሓው፣ ብጣዕሚ ብጣዕሚ ኢና ንኽብረካ። ቀጽል። Girmay wins his first ever stage of the Tour de France for Eritrea. What a fantastic win. ፋንታስቲክ ጥራሕ ኢልካ ዲኻ ኢኻ። እዚኣ ኩሉ ግዜ ኣብ ኢንትሮ ቅድሚ ሕጂ ዝጥቀመላ ዝነበርኩ እታ ፍልይ ኢሉ ወፂኡ ክኸድ ከሎሲ እዚ ኣወዳድኣ እዩ፣ በቃ ኣወዳድኣ እዩ። ኣንበሳ ዓቐበት I just jumped off my ተባሂሉ ዝፅዋዕ ዝነበረ ከምኡ ብተመሳሳሊ ናትናኤል ፀሃየ ነይሩ ማለት እዩ። ብወገን ትግራይ እውን ከምዚ ንፉዓት ብሽክሌተኛታት ነይሮም ማለት እዩ፣ ከም በዓል ፅጋቡ ገብረ ማርያም ሓዊሱ። ሕጂ እኳ ሎሚ ብዙሕ ስሞም ኣይርከብን፣ በዓል ሰሎሞን ቢተው። ብዝኾነ እዚ ንበይኑ ፍሉይን ብሑትን ቀዳማይ ዝበሃል ነገር ዘርእየና ዘሎ ሰብ እዩ ማለት እዩ። ኣብዚ ዓለም ኬድካ ብክንደየናይ ነገር ማለት ክጅምሩ ከለውስ ርኢኹሞም ኢኹም ክንደይ ሃላኽ ከም ዘለዎም። ኣብዚ ከዓ ብጣዕሚ ትብዓት ይሓትት፣ ወነ ይሓትት፣ ፎከስ ይሓትት፣ ፐርሲስተንስ ይሓትት። ንዚ ኩሉ ትሬኒንግ ሰሪሑ እዩ። ብቐሊሉ ዝመፀ ኣይኮነን። እታ ፊኒሽንግ ላይን እዚኣ ተርእየና ማለት እዩ። ክንደይ ነገር ብድሕሪኡ ከም ዘሎ እዩ ዘርኢ። እስኪ ጸዓዱሲ ብኸመይ ገሊጾሞ ነቲ ናቱ ቪድዮስ ብኸመይ ሪኦሞ፣ ብኸመይ ተኸታቲሎሞ ዝብል ከዓ ክንርኢ ኢና ማለት እዩ። On the wheel is Mads Pedersen about to strike, but Arnaud De Lie is there. ስለዚ ኣብ ጫፍ እዮም ጸኒሖም ነይሮም ዋላ እዞም ጸዓዱ ትሪእዎም ኣለኹም። Pedersen now goes for the stage. Girmay goes across. Girmay! Biniam Girmay wins his first ever stage. Congratulations bro again. ይሪኦ እዩ ዝህሉ ንሱ እኳ ደጋጊሙ፣ ምክንያቱ እቲ ዓወት ዘይፍሉይ እዩ። Tour de France. Oh my God ኢላ ምድረ ፈረንጂ። Oh my God. For Eritrea. ኦ ኤርትራያ፣ ንኤርትራውያን እዩ ዓወት ብሽሞም እዩ ማለት እዩ። ባባ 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 ረ ረ ጸዓዱ ክጻደፉ እዮም ጽንሕ ኢሎም ሲ ቴስታ ጌርና ፈነቅ ከም ዝበሃሉ ክንገብሮም ኢና ብስምዒት ዝኣክል ጥራይ ረእዩ ጋይስ። እሺ። ባባ ባባ ኢልካ እኮ እዩ። ምሸት ደኣ እሞ ድሕሪ 20 ዓመት እየ ደኣ ገዓት ምድራር፣ 20 ዓመት ወዲ 1 ዓመት ከለኹ እየ ገዓት በሊዐ ዝርድኣኒ። እሺ። ድሕሪ 20 ዓመት ገዓት ክንበልዕ ኢና እንታይ ደኣ ስጉድ ምባል እዩ። ቀደም ድሕሪ 1 ዓመት ከለኹ በሊዕኻ ዝበሃል ነይረ። ሕጂ ንበልዕ ኢና ጋይስ። ኣታ ገሊኹም ከኣ እታ ቱፋሕ በሊዕኹም ኣይትሕደሩ፣ እታ ገዓት ብልዑ በግበሩ። Such a massive, like, this race is so massive, cycling's massive in Eritrea. ከምዚ ዝዓይነቱ ካብ ኤርትራ ዝተረኸበ ዕዉት ኤርትራውያን፣ ዓወት ንኤርትራውያን ማለት ኤርትራያን ዊነር ማለት በቃ ማሲቭ እዩ፣ ዓብዪ እዩ፣ ክባር እዩ ዋጋ ናይዚ ስራሕ እዚ ኢሉ እዩ ዝገልጾ ዘሎ ማለት እዩ። ነቶም እንግሊሽ ደይትሰምዑ እዩ እምበር ነቶም ትሰምዑ እኳ ስምዑ እዩ። እሺ ፊላ ከዓ ሓጎሰይ ክገልጽ እየ ይብል ኣሎ። ፊላ ማለት እዩ። በቃ ክዳውንቲ ኣይቀየርኩን፣ ርኸብ ኢለ ኣለዋ። እወ። እታ ባስ ከማን ንሳ እያ፣ ብኣ ገይረ ምለስ ኣለኹ። ዋ፣ ንኽትከይድ ዓወት፣ ንኽትምለስ ዓወት ዘቋረጹ ኤርትራውያን ክትርኢ ከለኻሲ ግዜና እዩ። ግዜና እዩ፣ ግዜና እዩ፣ ኣታ ወዲ ሓወይ ርእዩለይ። በሎም፣ በሎም። ግዜና እዩ፣ ግዜና እዩ። በሎም ኣይትበል፣ በሎም ናብ ዘይተምጻዮ እዚ በቃ ወዲእዎም እዩ ሓሊፈ። ዝገርም እዩ። ንኺድ እስከ። ደረፍቲ ወዲ ኩስቶ ኣውራጃ ገለገለ ይበሃሉ። ተጋደልቲ ወዲ ኩስቶ ገለመለ ይበሃሉ። ቢንያም ሲ ኣበዩ ኣውራጅኡ ኢለ ክሓተኩም። በዲኡ ያው ፈሊጥና ኣለና። ኩሉ ግዜ ብንዳቦ ስለ ዝጽዋዕ ናይ ሓበሻ ነገር ኣበይ እዩ ወዲ መን እዩ ኢለ ክሓተኩም ፍትን። ኣነ እኳ መልሲ ሕጂ ነዛ ጉዳይ እዚኣ ኣይምልሰላን እየ። ኦሬዲ ሕጂ እንታይ እዩ ሓደ ሰብ ተተዓዊቱ ወዲ ኩሉ እዩ። ምኽንያቱ እቲ ሓጎስ ኩሉ ሰብ እዩ ገዚእዎ፣ እቲ ሓሳብ ኩሉ ሰብ እዩ ተቐቢልዎ ማለት እዩ። ስለዚ እዚ ተዓወተ ቀዳማይ ማንነቱ ኣነ ይኮንኩን ዝፅውዖ ዘለኹ፣ ኣብ ዓለም ዝፅዋዕሉ ዘሎ ሚድያ፣ ኣብቲ ሚድያ ዘሎ ሰምዓዮ ኤሪትሪያን ዊነር ኢሎም እዮም ዝገልፅዎ ዘሎ ማለት እዩ። ስለዚ ሰዓረ ብጣዕሚ ብርቱዕ ማሲቭ ዓወት ዝረኸበ፣ ማሲቭ ሂስትሪ ኢሎም እዮም፣ ዩ ሜድ ሂስትሪ ኢሎም እዮም ገሊፆሞ ማለት። ስለዚ ኣብ ምንታይ እዩ ተወሊዱ ንዝብል ኣዲኡ ድያ ከይዳ ወሊዳቶ፣ ኣቦኡ ድዩ ከይዱ ወሊድዎ፣ ኣብቲ ድዩ ነይሩ ወሊድዎ፣ ወደ ከባቢ ገለገለ እዚ ንዓለም ሕጂ ኣይምልከታን። እንታይ እዩ ዝምልከት ዘሎ? እቲ ሄድላይን፣ እቲ ኒውስ ሄድላይን እንታይ እዩ ዝብል? ቢንያም ግርማይ from Intermarché, an Eritrean citizen won cycling ምናምን ኮምፒቲሽን ወይ ሳምቲንግ ገለ እዩ ዝኽብል በቃ ዝኽእል እምበር ካብዚ ተወሊዱ ካብዚ ተወሊዱ ዝብል ኣብዚ ዜና እንታይ ክገብር ኣምፂኡ? ባባ ሓድሽ ሲ ኣነ ከም ዝረኣየኒ ባባ ሓድሽ እዚ ኩሉ ንዓይ ካብ ዝብሉ ሰባት እዩ። ቀደም ኣነ ደኣ ይዝከረኒ ከምዚ ሕምባሻ ገለ ንዓይ ንዓይ እንዳበልካ ትህውኸኒ። ዳኒ ወዲ መምህር ገሊፅዎ ኣሎ ፅቡቕ ገይሩ። ዝገርም እዩ። ንኺድ እስከ። ሕጂ ተሪፉ ዘሎ ናትና እዩ። ኣዴኻ ካብ ናትና እያ ዶ? ኣቦኻ ካብ ናትና እዩ ዶ? ካባና እዩ ዝውለድ ዶ? ገለ እንዳበልካ ርኢኻ ሕጂ ከኣ ክንኳሳተር ኢና ከኣ። ኣታኽ ዝኾነ ርእሲ ሒዝና፣ ኣታኽ መራት ዝኾነ ርእሲ ሒዝና ስኢልካ ኦኬ። ብኣውራጃን ብገለን ከኣ ትኹስትር። መቐነይኡ ከኣ ኢሳያስ ከኣ መፍተቱ፣ መፍተቱ በቃ። ሓመድ ኣደይ ካብ ኣደኻ ካበይ እያ ትውለድ ዶ? ገሊኦም ከኣ ወዲ ሓትነይ እምበር ንዓይ ወዲ ሓወቦይ ዶ? ገለ ክብሉ እዮም ፍሉጥ። ርኢኻ ኣለኻ? ዋይ ዋይ ጉድሪ ኤርትራዊ። ዝገርም እዩ። ንኺድ እስከ። መጀመርታ ቢንያም፣ ቀዳማይ ቢንያም ወዲ ኣከለጉዛ እዩ። ኣከለጉዛይ ኮይኑ ኤርትራ ዝኸውን። እንኳዕ ሓጎሰኩም ደቂ ኣከለ። እዚ ርኹስ ሰብ እሲ ኣነ ወዲ ሓጅስ እንኳዕ ሓጎሰኩም እያ፣ እንኳዕ ሓጎሰና እስኪ በል፣ እንኳዕ ሓጎሰና ልመድ እስኪ። ኣነስ ኣተሓሳስባ ከመይ ገይሩ ን20ን ገለመለን ዓመት ምሳኻ ብጣዕሚ ብጸቢብ መልክዑ ካብ ከብዲ ኣዴኻ ክትወጽእ ከለኻ ዓለም ናትካ እያ ተባሂልና ኢና ንሕና ክነግረኩም ማለት እዩ። ምኽንያቱ ጸባብ ዝኾነት ማህፀን ኣዴና ን9 ወርሒ ተቐሚጥና ናብ ዝሓሸ ኢንቫይሮንመንት ወፂእና። ብዛዕባ እቲ ዝወፃናሉ ኢንቫይሮንመንት ከዓ ሓደ ሓደ ኢንፎርሜሽናት ክንእክብ ተገዲድና ፈሊጥና ከዓ ማለት እዩ። ስለዚ ሪኮግኒሽን ሂብናዮ ነቲ ከባቢና እንታይ እንታይ እዩ ኢልና ከዓ ኣድህቦ ምስ ገበርና ተማሂርናሉ እቲ ዘለናዮ ከባቢ ምስ ፈለጥናዮ ናብ ዓለም ከዓ ዘርጊሓትና ማለት እዩ። እቲ ዓድና ከባቢናስ ናበይ ኣሕሊፋ ሂባትና? ንዓለም። ከምኡ እዩ እቲ ፕሮሰስና ማለት እዩ። መጀመርያ ካብ ካሊእ ቦታ ወፂና ናብ ካሊእ ቦታ፣ ዳሕራይ እውን ናብ ካሊእ ቦታ ኢና ንኸይድ። ግን ኣተሓሳስባና ስቲል ከም ዘለዎ ድዩ ክፀንሕ ዘለዎ? ክቕየር የብሉን ድዩ? እዚኣ እታ ዝኸበደትን እታ ዝሓመቐትን ነገር እያ ማለት እዩ። ሶ ኣነ ብናተይ ኣገላልፃ እዚ ድሑር ኣተሓሳስባ እዩ ዝብል ኣመለኻኽታ እዩ ዘለኒ። ኣይንድሓር፣ ንስፋሕ፣ ንስፋሕ። እቲ ናቱ ዓወት፣ ዓወት ናይ ብዙሓት፣ መርኣያ ብዙሓት ቆልዑ ህፃውንትን እዩ። ሰልጠነ ከ እንታይ ኢሉ እዩ ገሊፅዎ ማለት እዩ? ወዲ ግርማይ ዝኾነ ኣነ ኣብ ኮርሶ ኣብ ካልእ ኣብ ዝኾነ ዓይነት ሓያል ምዃኑ እዩ ዝፈልጥ። እቲ ወዲ ግርማይ ምዃኑ ንባዕሉ ሓይሊ ሂብዎ እየ ዝብል ኣነ። ማለት ሽም መርሕ ጠዋፍ የብርህ ከም ዝበሃል ግርማ ሃገር ኮይኑ ኣሎ። ሕጂ ከም ካልኣይ እዚ ሰብ እዚ፣ ገሊኦም ከዓ ነዚኣ ፖለቲኩም ወሲድኩም ጣሽኩም ኣይትገብርዋ። ከም ካልኣይ እዚ ሰብ እዚ ኣቦኡ ትግራዋይ እዩ፣ ኣብ ገጀረት ዝዓበየ ትግራዋይ፣ ኣዲኡ ከዓ ኤርትራዊት እያ። ብምርጭኡ ትግራዋይ ክኸውን ይኽእል እዩ፣ ኤርትራዊ ከዓ ክኸውን ይኽእል እዩ። ምክንያቱ ካብ ከብዲ ስለ ዝውለድ ማለት እዩ። ሰብ ከምዚኦም ዓይነት ሰባት ባይ ዘ ወይ ብልክዕ ሰብ ጸጋ ሰብ ሃብቲ እዮም። ምክንያቱ ክልተ ዓዲ እዩ ዘለዎ፣ ኣብ ክልተ ሃገር እዮም ክነብሩ ፍቓድ ዘለዎም። እዚ ጅግና እንዲ ኣሽምባያ ዶ ጅግና ኣምፂኻ ሂብካና ንዓናሲ ሰነፍ ተተምፂኻ እከለ ወድኹም እዩ እንተትብለኒ እውን ኣነ ናይ ምቕባል ድሌትና እዩ፣ ክንቅበሎ ኢና። እዚ ግደፎ፣ ጅግና እዩ፣ ኩሉ ሰብ ይቅበሎ ዝደሊ። ኣነ ኮንኩ እቶም ፈረንሳይ ንባዕሎም ተቐቢሎም ነግረካ ማለት። ግን ከምዚ ክልተ ዓዲ ዘለዎም፣ ሰለስተ ዓዲ፣ ሓሙሽተ እዩ ዘለዎም ሰብ ሓንቲ ዝኣምነላ ዝኾነት ዓዲ ኣላቶ እያ። እታ ዝበለፀት ዓዱ ልቡ እያ፣ እታ ዝበለፀት ዓዱ እታ ዝነብረላ ዓዲ እዩ። ካብ ዝገርመካ እዚ ዓዲ ኣለኒ ኢሉ ተዝጅምር ነይሩ፣ ምናልባት እውን ኣብቲ ሕጂ በፂሕዎ ዘሎ ደረጃ ኣይምበፅሕን ነይሩ። እንኳዕ ዓዲ ኣለኒ ከምዚ ከምዚ ዝበሃል እከለ እየ ዝውለድ እከለ እየ ዝውለድ ኢሉ ናብ ዘይኮነ ኣይኣተወ። እንኳዕ ናብ ዘይኮነ ኣይኣተኻ ወደይ ቢንያም። ሓደ መዓልቲ ምሒሩካ ፈጣሪ፣ ከማኻ ንዓና እውን ይምሓረና። ዝገርም እዩ። ንኺድ እስከ። እንኳዕ ደስ በለና፣ ብናይ ቢኒ ዓወት ተሓጒስና ኢና ኢሉ። እወ ኣኺ ካብ ዓቐን ንላዕሊ ተሓጒሰ፣ እንኳዕ ሓጎሰና ኢሉ። ቢኒ ትረኽቦ ተኮይንካ እንኳዕ ደስ በለካ በለለይ ኢሉ ሜሴጅ ልኢኹሎ ማለት እዩ። ኣብዚ ኣብ መቐለ ከይተረፈ እዩ ታሕጓስ ነይሩ። እዚ ከይሕጎሰና ደኣ እንታይ ክሕጉሰና? ዝገርም ስካቶ ኣርእዩ እኮ እዩ፣ እዩ እኮ ተዓዊቱ ኢልዎ። ማለት እዩ እኮ ተዓዊቱ። እዚ ዝጸሓፎ ወዲ ዓድና ምዃኑ ኣጸቢቕኩም እንዲኹም ትፈልጥዎ ማለት እዩ። ኩሉ ሰብ እዩ ተሓጒሱ ኣኹሪዕና ኸኣ ኢሉ። ሓጎስና ምግልላጽ፣ ሽግርና ጥራሕ ድና ደኣ ንገላለጽ ንሕና ኩሉ ግዜ። ጸጊምዎም እያ ኣብ ኲናት ኣለዉ፣ ተወቂዖም እያ ካብ ዝብል ኣይንወጽእ እንዲና። ሓጎስና ምግልላጽ ምልማድና ጽቡቕ እዩ። ንቢኒ ትረኽቦ ተኾይንካሲ ኣብጽሓለይ በጃኻ። ብጣዕሚ እየ ማራ እየ ዝፈትዎ ኢሉ። ከምዚ እየ ዝበልኩ ማለት እዩ። ንስፋሕ ዝብል ሲ ኣብዚ ተዘይሰፊሕና መዓዘነ ደኣ ክንሰፍሕ። ኣብዚ ንስፋሕ እሞ ከምዚ ዓይነት ሓጎሳት ሸር ምግባር ንምሃር፣ ንምሃር፣ ንለማመድ ከኣ። ተጋዳላይ እዩ በቃ ሲሉ ጅግና እዩ በቃ ተጋዲሉ ፋሕ ብትን ኣቢሉ ወታ ወዲ ሲሉ በቃ ረጊጹላ ዳይ ኢሉ በቃ ሃረባ ወፂዋ ማለት እዩ። እዛ ቦላቶ ሲ። ኣብዛ ቪድዮ ከም ትዕዘብዎ ዘለኹም ነዛ ናይ መለይ ባንዴራ ንቢኒ ክህብዎ ፈቲኖም፣ ቢኒ ኣይተቐበላን። ብጣዕሚ እዩ ዘሕፍር፣ ዋላ ብጥዕና ናይዞም ሰባት ተጠራጢረ ማለት እዩ። ኣብ ከምዚ ዝበለ ዓለም ለኻዊ መድረኽ ከምዚ ዓይነት ዘሕፍር ተግባር ክትፍጽም ብሓቂ ዘሕዝን እዩ ማለት እዩ። ቀዳማይ እዛ ባንዴራ እዚኣ ልክዕ ከምቲ ናይ ዝሓለፍናዮ ትምህርቲ ባጅላ ንመዘከርታ ኢልና ዓጺፍና ንቐምጦ፣ ስራሓ ወዲኣ ንመዘከርታ ተዓጺፋ ተቐሚጣ እያ። ንድሕሪት ንምለሰሉ ኣብነት የለን። ዓለም ትፈልጣ ብደም ሰማእታትና ዝጸንዐት መለለይ ሰንደቕ ዕላማ ኣላትና። ትኽክል ኢኺ። ኣነ እውን ከምቲ ናትኪ ሓሳብ እዩ ዘለኒ። ምናልባት እዚ መንእሰይ እዚ ኣብ ስራሕ ኣብ ውድድር ይርከብ። ስለዚ ወለዱ፣ ቤተሰቡ፣ ምናልባት እውን ኣዲኡን ኣቦኡን ኩሎም ኣብ ዝኾነ ኣብ ኤርትራ ክህልዉ ይኽእሉ፣ ኣብ ውሽጢ ዓዲ ገለገለ ክህልዉ ይኽእሉ። ምናልባት ኣብ ውሽጡ እዚ ሕጂ ዝኾነ ይኹን ዓይነት ናይ ፖለቲክስ ርእየት እውን ዘይክህልዎ ይኽእል እኮ እዩ። እንታይ ገበረኩም ሕጂ? ኣይተጨናንቕዎ። ክትሽልምዎ እንተደሊኹም፣ ክትሓቕፍዎ እንተደሊኹም፣ ንስኹም ዝተኸደንኩሞ ባንዴራ ኣሎ፣ በቲ ባንዴራ ንሱ ጌርኩም ትሓቕፍዎ ትኽእሉ ኢኹም። ማለት ጸገም የብሉን፣ እቲ ባንዴራኹም ክረኣየልኩም እንድሕር ኮይኑ። ኣነ ከም ዝረኣየኒ ኸኣ ተቐባልነት ኣብ ዘለዎ ሰብ እንድሕር ደኣ ተራእያ እታ ባንዴራናስ ክትዕምረልና እያ ትብል እንድያ። ግን ንዕኡ ናብታይ ዝበሃል ቦታ ተዘይተጥሕልዎ እዩ ዝሓሸ። እዚ ንበይኑ በቃ ካሊእ ትራጀክተሪ እዩ ዝኽተል ዘሎ፣ ካሊእ መንገዲ እዩ። ክቡራትን ፍትዋትን ኣሕዋት፣ ሶ ድሕር በልሉ ንእሽትለይ ቧ። ዝገርም እዩ። ንኺድ እስከ። ኣታ ተስእ ባ። ተስእ። ዳሞ፣ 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 ዳሞ። ተስእ ባ ኢልዎ ሓደ። ዳሞታ፣ ኣጆኻ፣ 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 ኣጆኻ። የስ፣ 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 የስ። ማለት ስምዒታዊ ዝገብር እዩ ዋላ እቲ ሓጎሶም ሲ ዋላ ንዓይ ስምዒታዊ ገይረ ናይ ብሓቂ ማለት እዩ። ምክንያቱ እቲ ኣጆኻ ክብሎ ከሎ ሲ በቃ ከምዚ ኣሎ ብመንፈስ ኣሎ ምስኡ ኮይኑ ኣብቲ ሳይክል ማለት እዩ። ተረድእዎ ክሳብ ክንድዚ ዝኣክል እዩ እቲ ሓጎሶም ገሊጾም ማለት እዩ። I don't know፣ ብጣዕሚ ደስ ዝብለካ ከምዚ ዓይነት ታሕጓስ ገለ ክትርኢ ከለኻ። ሶ ካብ ውሽጦም እዮም እቶም ዝገልጹ ዘለዉ። ኣብ ቴሌቪዥን እዮም ዘለዉ፣ ንሶ ይሪኦም ዘሎ፣ ግን በቃ ምስኡ ኣለዎ ማለት እዩ። ምስኡ ኣለዎ። ቴሌፓቲ። ንሱ ይረግጾ ኣሎ፣ ንሶም ከዓ ምስኡ ማለት እዩ። እግሮም ከቕንዕዎ፣ ዋላ ከምዚ ዝገበረ እግሩ ክህሉ ይኽእል እዩ ማለት እዩ። ዝገርም እዩ። ንኺድ እስከ። ሎምስ ተዋሪድና እኮ በቃ። ኣታ ንበር፣ ንበር፣ ንበር። ናብራና ዘየመሓሽናስ ኣታ ንበር እንዳበልና እኮ በቃ ኣኺልና ኣብ ምውዳስ ክዓርበና። ንሕና ስደተኛ ኣቱም ሰባት፣ ኣቱም ሰባት፣ ኣታ ሕጅስ ንጉደፎ እባ ከምዚ ወዲ ከምዚ ይኣኽለና፣ ይኣኽለና ሕጅስ፣ ይኣኽለና፣ ይኣኽለና ሕጅስ። ኤርትራ ኣብ ዓለም ጨቢጣቶ ግቡእ ክብራ። ኤርትራዊ ተቐዳዳማይ ቢንያም ግርማይ ኣብ ዙር ፈረንሳ መድረኽ ተዓዊቱ። ኣፍሪቃ ብመገዲ ኤርትራ ኣብ ዙር ፈረንሳ መድረኽ ተዓዊታ። ክለብ ኢንተርማርሽ ኣብ ታሪኻ ፈላሚ ዓወት ዙር ፈረንሳ ብኤርትራዊ ተቐዳዳማይ ተጎናጺፋ። ቀዳማይ ጸሊም ኣፍሪቃዊ ተቐዳዳማይ ኣብ ዙር ፈረንሳ መድረኽ ተዓዊቱ። ንኹሉ ኤርትራዊ ኣብ ዘሎ ሃልዩ ክንገር ዘለዎ ውጽኢት። 1 ሓምለ 2024 ኤርትራዊት መዓልቲ ኮይና ክትዝከር እያ። ስለዚ ኩሉ ማለት እዩ ቀዳማይ ሓደ፣ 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 ሓደ እዩ ነይረ ኣጋጣሚ ተጸዋውዓ ማለት እዩ። ኣብቲ መዓልቲ ንሱ ከዓ እዩ እቲ ሪከርድ ኩሉ እቲ ዓወታት ማለት እዩ ብጥስጥስጥስ ኣቢልዎ ወፂኡ። ኮንግራቹሌሽንስ ንኩልኩም ኤርትራውያን ማለት እዩ። ብጣዕሚ ንዝተሓጎስኩም፣ ነቲ ሓጎስ እዚ ሓጎስና ኢልኩም ኢንቮልቭ ዝገበርኩም ዝኾነ ይኹኑ ኣካል ሓጎስ ንደስ ዝበሎ ሰብ ከዓ ደጊመ እንኳዕ ደስ በለኩም ክብለኩም ይደሊ። ካብ ሓውኩም ሽደን ሪኣክትስ ዋን እዩ ማለት እዩ እዚ። ክቡራትን ፍትዋትን እንሆ ናይ ሎማዓንቲ ቪድዮና እንኳዕ ደሓን መጻኹም ኢለ ዝጀመርክዎ ዳሕና ከም ትቕንዩ በዓል ምሉእ ተስፋ ብምዃን ብዓወት ቢንያም ግርማይ ዝተሰነየ ቪድዮ ንዕላል ክኾነና ሒዘዮ ዝመጻኹ ቪድዮ እዩ ነይሩ። ሕጂ ኸኣ ዓወት ብዓወት ዝኾነ ሰሙን ኩሉ ግዜ ዓወቱን ጸጽብቖን ከስምዐና ንፈጣሪ ሰናይ ምንዮትና እንዳገለጽና ንሕና ሰብ ተስፋ ኢና። ተስፋ ጌርና ኸኣ ብዙሓት ክንበጽሖም ንደሊ ዓወታት ኣለውና። ኩሉ ሰብ ክዕወተሉ ዘለዎ ናይ ስራሕ መዳይን ዕዮን ሓላፍነት ወሲዱ እንድሕር ደኣ ሰሪሑ ካብ ከምዚኦም ዝኣመሰሉ ዕዉታት ሰባት ዘይንመሃረሉ ምኽንያት የለን ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ሰሰናዩ ንዓኹም። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።